ሰላም ዝኸበርኩም ተኸታተልቲ RBL ኢንተርቴይንመንት፣ ከመይ ቀኒኹም? ንሎሚ እውን ዝተፈላለዩ ዜናታት ስፖርት ሒዘልኩም ቀሪበ ኣለኹ። ሰናይ ምክትታል ክኾነልኩም ይምነ። ተስፋ ልደት መብራህቱ እየ። ግጥም ፕሪምየር ሊግ እንግሊዝ ትማሊ ቀዳም ኣብ ሰዓታት ድሕሪ ቀትሪ ብዝቐጸለሉ ማንቸስተር ሲቲ ኣብ ልዕሊ ቶተንሃም ብዘመዝገበቶ ኣገዳሲ ናይ 1-0 ዓወት መሪሕነት ሰሌዳ ጋንታት ፕሪምየር ሊግ እንግሊዝ ተረኪባ ኣላ። ንእንኮን መዕወቲትን ሸቶ ሲቲ ወዲ 18 ዓመት ፊል ፎደን እዩ ኣመዝጊብዋ። ፊል ፎደን በዛ ሸቶ እዚኣ ድሕሪ 2000 ዓመተ ምህረት ተወሊዱ ንሲቲ ሸቶ ዘመዝገበላ ናይ መጀመርያ ተጻዋታይ ክኸውን በቒዑ ኣሎ። እዚ ተስፉ ተጻዋታይ በዚ ማልያ ሲቲ ገይሩ ዘመዝገባ ናይ ፈለማ ሸቶ ጋንትኡ ኣብ ቅድሚት ክትስራዕ ኣኽኢልዋ ኣሎ። በዚ ኸዓ ሲቲ ነታ ጽባሕ ናብ ካርዲፍ ከይዳ ትጻወት ሊቨርፑል ጸቕጢ ክትፈጥረላ ክኢላ ኣላ። ይኹን እምበር ዝሓለፈ ረቡዕ ብድራማዊ መልክዕ ካብ ግጥም ቻምፒየንስ ሊግ ኤውሮጳ ዝተገለፈት ሲቲ ነዚ ዓወት ብቐሊሉ ይረኸበቶን። ብራዚላዊ ሓላው ልዳታ ጋንታ ኤመርሰን ኣብ ሰለስተ ኣጋጣሚታት ንፈተነታት ደቡብ ኮርያዊ ሳን ክምክን ከሎ፣ ክሪስቲያን ኤሪክሰን፣ ሉካስ ሞራን ናብ ሸቶ ንዝለኣኽዎን ኳዕሳስ እውን ከድሕነን ክኢሉ እዩ። ናይ መወዳእታ ፊስካ ኣብ ዝተነፍሐትሉ ደገፍቲ ሲቲ ካብ ቶተንሃም ክርሕቁ ምኽኣሎም እፎይታ ተሰሚዕዎም እዩ። እዘን ክልተ ጋንታት ኣብ ግጥም ቻምፒየንስ ሊግን ፕሪምየር ሊግን ኣብ ውሽጢ 11 መዓልታት ሰለስተ ግዜ ከም ዝተራኸባ ይፍለጥ። ቶተንሃም ብናይ ክልተ እግሪ ውፅኢት ንናይ ቻምፒየንስ ሊግ ሕልሚ ሲቲ ከም ዘብለነቶ ዝፍለጥ ኮይኑ፣ ኣብ ፕሪምየር ሊግ ከዓ ንሊቨርፑል ሕሊፋ ከይትህባ ደገፍቲ ናይዛ ጋንታ ተሻቒሎም እዮም ነይሮም። ሲቲ ኣብ ናይ ድሕሪ ዕረፍቲ ጸወታ ካይል ዎከር ኩዕሶ ብኢዱ ሒዙ እኳ እንተነበረ፣ ናይቲ ጸወታ ማእከላይ ዳኛ ማይክል ኦሊቨር ክሪኣ ዘይምኽኣሉ ዕድል ገይራ እያ። ትማሊ 10ይ ተኸታታሊ ናይ ፕሪምየር ሊግ ዓወት ዘመዝገበት ሲቲ ሙሉእ 3 ነጥቢ ክትወስድ ምኽኣላ ከሲባ እያ። ምኽንያቱ እዛ ጋንታ ተሪፉ ኣብ ዘሎ ናይ መወዳእታ ኣርባዕተ ጸወታታት ካብ ናይ ሊቨርፑል ብተዛማዲ ዝኸበደ ጸወታ ይጽበያ ስለ ዘሎ። ሲቲ ዝመጽእ ረቡዕ ኣንጻር ታሪኻዊት መቐናቕንታን ጓል ከተማኣን ማንቸስተር ዩናይትድ ድሕሪ ምጽዋታ ኣንጻር በርንሊ፣ ሌሲስተርን ብራይተንን ክትጻወት እያ። ሊቨርፑል ድማ ሎሚ ሰንበት ኣንጻር ካርዲፍ ድሕሪ ምግጣማ ኣንጻር ሃድልስፊልድ፣ ኒውካስልን ወልቭስን ክትጻወት መደብ ተሰሪዑላ ኣሎ። ሊቨርፑል ኣንጻር ሃድልስፊልድ፣ ሲቲ ኸኣ ኣንጻር ሌሲስተር ጥራየን ኣብ ሜድአን ክጻወታ። ዝተረፈ ሰለስተ ጸወታታት ክልቲአን ጋንታት ካብ ሜድአን ወጻኢ ክኸውን። በዚ እዩ ኸኣ ኣሰልጣኒ ሲቲ ፐፕ ጋርዲዮላ ነዚ ናይ ሎሚ ዓወት ኣገዳሲ ዓወት ክብል ዝገልጾ ዘሎ። ኣብቲ ግጥም ደቡብ ኮርያዊ ሰን ድሕሪ እንግሊዛዊ ሃሪ ኬን ሓላፍነት ስፓርስ ኣብ እንግድዑ ከም ዘሎ ኣመስኪሩ እዩ። ሶን ኣብዚ ናይ ሎሚ ጸወታ ዋላ እኳ ከምቲ ናይ ረቡዕ ንሲቲ እንተዘይቀጽዓ፣ ኣብዚ ዓመት ግን ንቶተንሃም 21 ሸቶታት ከመዝግበላ ክኢሉ ኣሎ። እዚ ግጥም ንጋርዲዮላ ኣብ ሓደ ዓመት ሰለስተ ወናጩ ንኽዓትር፣ ንፖቸቲኖ ኸኣ ምስ ቀዳሞት ኣርባዕተ ጋንታት ኮይኑ ንኽውድእ ዝጸሉ ጸወታ እዩ ነይሩ። ስለዚ ኸኣ እዞም ክልተ ሰልጠንቲ ካብቲ ናይ ዝሓለፈ ክልተ ርክቦም ኣብ ተጻወቲ ለውጢ ገይሮም እዮም ቀሪቦም። ሰለስተ ለውጥታት ዝገበረ ጋርዲዮላ ኣብ ቦታ ዴቪድ ሲልቫ ንፊል ፎደን ከሰልፍ ከሎ፣ ሓሙሽተ ለውጥታት ዝገበረ ፖቸቲኖ ኸኣ ብሰለስተ ናይ ድሕሪት ተኸላኸልቲ ክጻወት መሪጹ ነይሩ። ቶተንሃም ዋላ እኳ 66 ነጥቢ ኣዋህሊላ ኣብ ሳልሳይ ተርታ ተሰሪዓ እንተሃለወት፣ በዚ ናይ ሎሚ ስዕረት ግን ምስ ቀዳሞት ኣርባዕተ ጋንታት ፕሪምየር ሊግ ኮይና ክትውድእ ዘለዋ ዕድል ኣጽቢባቶ ኣላ። ኣርሰናል ሎሚ ንክሪስታል ፓላስ፣ ሶኒ ከኣ ቸልሲ ንባርንሊ እንተ ደኣ ስዒረንአን፣ ቶተንሃም ካብ ቀዳሞት ኣርባዕተ ጋንታት ፕሪምየር ሊግ ክትወጽእ ክትግደድ እያ። ጋርዲዮላ ኣብዚ ጸወታ ዋላ እኳ 3 ነጥቢ እንተሓፈሰ፣ ንሓደ ካብ ብሉጻት ተጻወትቲ እታ ጋንታ ዝኾነ ዲብራይነ ንዝተረፈ ጸወታታት ናይዚ ወቕቲ ከይከስሮ ግን ስግኣታት ኣሎ። ዲብራይነ ኣብዚ ጸወታ ብዘጋጠመ መጉዳእቲ ኣብ መበል 31 ደቂቕ ናይቲ ግጥም ብፈርናንዲኒዮ ክቕየር እዩ ተገዲዱ። ጋርዲዮላ ድሕሪ እቲ ግጥም ብዛዕባ እዚ ተጻዋታይ ኣብ ዝተሓተተሉ፣ ጸወታ ክቕጽል ዘይምኽኣሉ ናይ ጨዋዳታት መጉዳእቲ ክኸውን ይኽእል እዩ። ተቐራራቢ ጸወታ ክህልወና ብምኽኣሉ ብዘይ ልምምድ ናብ ጸወታ ዝኣተናሉ ግዜ ኣሎ። ብዛዕባ መጻኢኡ ኣብዚ ቀረባ መዓልትታት ክንፈልጥ ኢና ኢሉ ኣሎ። ዲብራይነ ኣብ ምጅማር ናይዚ ወቕቲ ንሸሞንተ ጸወታታት ጸኒሑ ኸኣ ንሽዱሽተ ጸወታታት ብመስበርቲ ካብ ጸወታ ርሒቑ ከም ዝነበረ ኣይርሳዕን። ናብ ካልእ ዜና ክንሰገር፣ ካብ ሲቲ ናብ ማንቸስተር ዩናይትድ ክንሰገር። ናይ ቅድም ኣከፋፋሊ ሃገራዊት ጋንታ እንግሊዝ ጀርሜን ጄናስ ንማንቸስተር ዩናይትድ ኦሊ ጉናር ሶልሻየር ከም ቀዋሚ ኣሰልጣኒ ምርቋሓ እቲ ዝዓበየ ጌጋታ ጋንታ ምዃኑ ተዛሪቡ። እዚ ብ1999 ኣብ ግጥም ፍጻመ ቻምፒየንስ ሊግ ኤውሮጳ ንመዕወቲ ሸቶ ዩናይትድ ዘመዝገበ ሶልሻየር ቀዋሚ ኣሰልጣኒ እታ ጋንታ ኮይኑ ካብ ዝምዘዝ ክልተ ናይ ፕሪምየር ሊግ ጸወታታት ክሰዓር ክኢሉ ኣሎ። ሶልሻየር ከም ግዝያዊ ኣሰልጣኒ ማንቸስተር ዩናይትድ ኮይኑ ናብ ኦልድ ትራፎርድ ካብ ዝመጽእ ካብ 11 ግጥማት ኣብ 10 ክዕወት ከም ዝኸኣለ ዝፍለጥ ኮይኑ፣ ቀዋሚ ኣሰልጣኒ እታ ጋንታ ካብ ዝኸውን ካብ ዘካየዶም ሸውዓተ ጸወታታት ከኣ ኣብ ሓሙሽተ ጸወታታት ክሰዓር ክኢሉ ኣሎ። ነዝን ካልእን ኣብ ግምት የእትዩ ከኣ ጀናስ ምስ BBC ኣብ ዝገበሮ ቃለ መሕተት፣ ዩናይትድ ንሶልሻየር ቀዋሚ ኣሰልጣኒ ክትገብሮ ምውሳና ስምዒታዊ እዩ ነይሩ ዝብል ዘሎ። ሶልሻየር ፈለማ ካብ ሞሪኖ ነዛ ጋንታ ኣብ ዝተቐበለሉ፣ ዩናይትድ ካብ ቀዳሞት ኣርባዕተ ጋንታት ብ11 ነጥቢ ብምድሓር ኣብ ሻድሻይ ተርታ እያ ተሰሪዓ ነይራ። ሕጂ ግን እዛ ጋንታ ካብታ ራብዓይ ደረጃ ሒዛ ዘላ ኣርሰናል ብኽልተ ነጥቢ ጥራይ ድሒራ ኣብ ሻድሻይ ተርታ ኣላ። ነዚ ኣብ ግምት የእትዮም እዮም ከኣ ብርክት ዝበሉ ተንተንቲ እታ ጋንታ ንሶልሻየር ምቑጻራ ቅኑዕ ነይሩ ብምባል ንጀረሚን ጀናስ ዝቃወምዎ ዘለዉ። ዩናይትድ ዋላ እኳ ኣብ ግጥም ርብዒ ፍጻመ ቻምፒዮንስ ሊግ ብባርሰሎና ትገለፍ፣ ኣብ ግጥም ኣውዲቕካ ምሕላፍ ናይ ክልተ ዕዳ ሸቶ የሕውያ ንዓባይ ፈረንሳዊት ክለብ PSG ክትስዕራ ምኽኣላ ገለ ካብ ዘይርስዑ ፍጻመታት ሶልሻየር እዮም። ሶልሻየር ዝመጽእ ዓመት ኣብዛ ጋንታ ዓቢ ለውጢ ከምጽእ ምዃኑ እዩ ኣብ ዝተፈላለዩ ኣጋጣሚታት ዝዝረብ ዘሎ። ናይ ቅድም ኣከፋፋሊ ሃገራዊት ጋንታ እንግሊዝ ጀረሚን ጆናስ ኣብ መወዳእታ፣ ዋላ እኳ ሰር ኣሌክስ ፈርጉሰን ኣብዛ ጋንታ ዘይድገም ታሪኽ እንተሰርሐ፣ ንዕኡ ዝመስሎ ወይ ዝቐርቦ ኣሰልጣኒ ጥራይ ከተምጽእ ምፍታን ንዩናይትድ ይሃስያ ከም ዘሎ ተዛሪቡ። ጆናስ ማንቸስተር ዩናይትድ ከም ፐፕ ጋርዲዮላ፣ ጀርገን ክሎፕን ዝኣመሰሉ ኣሰልጠንቲ ከተምጽእ ከም ዘለዋ እዩ ዝመክር ዘሎ። ዝኸበርኩም ተኸታተልቲ፣ እስከ ናብ ደሃይ ቅድድም ብሽክለታ ክወስደኩም። ተዓዋቲ ዙር ሩዋንዳ 2019 ኤርትራዊ ተቐዳዳማይ መርሃዊ ቅዱስ ኣብ ቱርኪ ብዝካየድ ዘሎ ሓያል ውድድር ድሙቕ ዓወት ኣመዝጊቡ። ሓምሻይ መድረኽ ናይዚ ውድድር ሎሚ ቀዳም ኣብ ዘካየደሉ መርሃዊ ቅዱስ ሳልሳይ ደረጃ ከም ዝሓዘ መርበብ ሓበሬታ ፕሮ ሳይክሊንግ ስታትስ ብዝዘርግሖ ሓበሬታ ክፍለጥ ተኻኢሉ ኣሎ። እዚ ናይ ሎሚ ሓምሻይ መድረኽ ካብ ቡርሳ ተበጊሱ ኣብ ካርተፐ ዝወደአን 164.1 ኪሎ ሜተር ርሕቀት ዝሸፈነን እዩ ነይሩ። ሎሚ ዓመት ማልያ ዓባይ ካዛኺስታናዊት ክለብ ኣስታና ወድዩ ዝወዳደር ዘሎ መራ ቀዳማይ ካብ ዝወፀ ፊሊክስ ብ9 ካልኢት ጥራይ ድሒሩ እዩ ሳልሳይ ደረጃ ሒዙ ዘሎ። እዛ መድረኽ ኣብ መወዳእታ ኣንቃዕሪርካ ኣብ ዝረአ ዓቐብ ትውዳእ ብምንባራ፣ እዚ ሓደ ካብ ብሉጻት ሓኾርቲ ሃገርና ዝኾነ መርሃዊ ቅዱስ ክረብሓላ ከም ዝኸኣለ ይንገር። እዚ ሎሚ ዓመት መበል 55 ግዜኡ ዝካየድ ዘሎን ፕሬዚደንታል ሳይክሊንግ ዙር ቱርኪ ዝተሰምየን ውድድር ጽባሕ ሻድሻይ መድረኹ ከሰላስል እዩ። ክሳብ ሕጂ ተኻይዱ ብዘሎ ሓሙሽተ መድረኻት መራ ቀዳማይ ደረጃ ሒዙ ካብ ዘሎ ፊሊክስ ብ25 ካልኢት ድሒሩ ሳልሳይ ተርታ ተሰሪዑ ኣሎ። ማልያ ኣንበሳ ዓቐብ ንምውዳይ ኣብ ዝካየድ ዘሎ ቅልስ መራ ብ8 ነጥቢ ኣብ ራብዓይ ተርታ እዩ ዘሎ። ኣብ ውድድር ኣንበሳ ዓቐብ መራሓይ ዘሎ እውን ፊሊክስ ብ15 ነጥቢ እዩ። ናይ ጽባሕ ናይ መወዳእታ መድረኽ 172.4 ኪሎ ሜተር ርሕቀት እያ ክትሽፍን። መራ ኣብዛ መድረኽ ተነጺፉሉ ንዘሎ ናይ 25 ካልኢት ፍልልይ ኣጽቢቡ ክዕወት ሓያል ጻዕሪ ከድልዮ እዩ። መርሃዊ ነዚ ውድድር ምስ ዝዕወተሉ ማልያ ኣስታና ወድዩ ናይዚ ዓመት ካልኣይ ዓወት ክስንድ እዩ ማለት እዩ። ዳይሬክተር እዛ ክለብ ናይ ቅድም ተቐዳዳማይ ኣሌሳንድሮ ቪኖክሮቭ ኣብ መርሃዊ ብዙሕ ወፍሪ ክገብሩ ምዃኖም ነዚ ኤርትራዊ ተቐዳዳማይ ኣብ ዘፈረመሉ ሓቢሩ ምንባሩ ኣይርሳዕን። መርሃዊ ምስዛ ጋንታ ኮይኑ ብዘመዝግቦ ዘሎ ዓወት ከኣ እዛ ጋንታ ዝያዳ ክትተባባዕ ከም ዘላ ብዙሓት ወገናት ይገልጹ። ናብ ፕሪምየር ሊግ ክመልሰኩም። እንግሊዛዊት ኣርሰናል ብ80 ሚልዮን ፓውንድ ከተፈርሞ ወጢና ዘላ ኣጥቃዓይ ፈረንሳዊት ክለብ ሊለ ፐፐ ኣብዚ ዓመት ብዘርእዮ ዘሎ ብቕዓትን ዘመዝግቦ ዘሎ ሸቶታትን ምስ ክርስቲያኖ ሮናልዶን ኤዲን ሃዛርድን ይወዳደር ኣሎ። እዚ ወዲ 23 ዓመት ናይ ክንፊ ኣጥቃዓይ ሊለ ኣብ ራዳር ኣርሰናል ካብ ዝኣቱ ነዊሕ ገይሩ እዩ። ኣብዚ እዋን ብዘርእዮ ዘሎ ብቕዓት ምስ ብሉጻት ተጻወትቲ ኤውሮጳ የስርዖ ብምህላዉ ከኣ ኣርሰናል ዓይና ከይሓሰየት 80 ሚልዮን ፓውንድ ክትከፍለሉ ከም ዘለዋ ብዙሓት ተንተንቲ ይመኽሩ። ኣብዚ እዋን ሊዮነል መሲ ንባርሰሎና 45 ዝተፈላለዩ ሸቶታት፣ ሙባፐ ንPSG 34 ሸቶታት ከመዝግቡለን ብምኽኣሎም ኣብ ቅድሚት ተሰሪዖም ዘለዉ ተጻወትቲ እዮም። ሃዛርድ ኣብዚ ወቕቲ 28 ዝተፈላለዩ ሸቶታት ከመዝግበላ ከሎ ንቸልሲ፣ ሮናልዶ ከኣ ንጁቬ 27 በጺሑላ ኣሎ። ኣርሰናል ብሂጋቶ ዘላ ኒኮላስ ፐፐ ክሳብ ሕጂ 19 ሸቶታት ከመዝግብ ከሎ፣ 11 ከኣ ንሸቶ ዝኾና ኳዕሳሱ ከሺኑ ኣሎ። እዚ ተጻዋታይ ሊለ ኣብ ሊግ ኣ ፈረንሳ ኣብ ካልኣይ ተርታ ክትስራዕ መሪሕ ተራ ይጻወት ከም ዘሎ ተንተንቲ ኩዕሶ እግሪ ፈረንሳ ይኣምኑ። እዚ ተጻዋታይ ዝሓለፈ ሰንበት ጋንቱ ንPSG ከም ጀማሪት ብሓሙሽተ ሸቶታት ክትቐጽዓ ከላ ዝከኣሎ ኣስተዋጽኦ ገይሩ እዩ። ፐፐ ንቐዳመይቲ ሸቶ ሊለ ክሰርሓ ከሎ፣ ተጻዋታይ ኹዋን በርናት ካብ ሜዳ ክባረር ዝገበረ እውን ንሱ እዩ። ንኻልኣይቲ ሸቶ ለለባዕሉ ኣብ ልዕሊ ምምዝጋቡ፣ ራብዐይትን ሓምሸይትን ከኣ ባዕሉ እዩ ብኹርናዕ ልኢኽወን። በዚኣ እምበኣር ኣርሰናል ከይተመንጠለት ነዚ ተጻዋታይ ንምፍራም ትጓየይ ዘላ። ድሕሪ እዛ ናይ PSG ጸወታ ብርክት ዝበላ ዓበይቲ ጋንታት ኤውሮጳ ግን ነዚ ተጻዋታይ ንምውናን ካዝንአን ይፍትሻ ኣለዋ። ሊለ ነዚ ቅድሚ 2 ዓመት ብ10 ሚልዮን ፓውንድ ዝዓደገቶ ተጻዋታይ 80 ሚልዮን ፓውንድ ዋግኡ ምዃኑ እያ ኣፍሊጣ ዘላ። ሊቨርፑል ቀዲማ ተገዳስነት ዘሕደረት ጋንታ ክትከውን ከላ፣ ባየር ሙኒክ፣ ቸልሲን PSGን ከኣ ኣሰር ሊቨርፑል ዝስዕባ ዘለዋ ጋንታት እየን። ሕጹያት ዝበለጸ ተጻዋታይ ፕሪምየር ሊግ ናይዚ ዓመት ተፈሊጦም ኣለዉ። መራሒት ፕሪምየር ሊግ ዘላ ማንቸስተር ሲቲ ሰለስተ ተጻወትታ ከም ሕጹያት ክቐርቡ ምኽኣሎም ሕልፊ ካልኦት ጋንታት ጸብለል ኢላ። ጽዋእ ፕሪምየር ሊግ ንምዕታር ምስ ሲቲ ትቃለስ ዘላ ሊቨርፑል ብወገና ክልተ ተጻወትቲ ምስዞም ሕጹያት ኣእትያ ኣላ። ካብ ማንቸስተር ሲቲ ኣጉዌሮ፣ ስተርሊንን ሲልቫን እዮም ተመሪጾም ዘለዉ። ካብ ሊቨርፑል ሳዲዮ ማነን ቫን ዳይክን ክኣትዉ ከለዉ፣ ቸልሲ ከኣ ንሃዛርድ ኣምሪጻ ኣላ። ንብሉጽ መንእሰይ ተጻዋታይ ፕሪምየር ሊግ ሓሙሽተ ጋንታታት እየን ተጻወተን የእትየን ዘለዋ። ሊቨርፑል ንኣሌክሳንደር ኣርኖልድ፣ ማንቸስተር ዩናይትድ ንራሽፎርድ፣ ዌስትሃም ንዴክላን ራይስ፣ በርንማውስ ከኣ ንዴቪድ ብሩክ ኣብ ዝርዝር ብሉጽ መንእሰይ ተጻዋታይ የእትየን ዘለዋ ጋንታታት እየን። ተኸላኻላይ ሊቨርፑል ቫን ዳይክ ነዚ ሽልማት ክዕወተሉ ዝለዓለ ግምት ተዋሂብዎ ዘሎ ተጻዋታይ እዩ። ቫን ዳይክ ብሉጽ ተጻዋታይ ፕሪምየር ሊግ እዚ ዓመት ምስ ዝኸውን፣ ድሕሪ ጆን ቴሪ ንፈለማ ግዜ ነዚ ሽልማት ዝዕወተሉ ዘሎ ተኸላኻላይ ክኸውን እዩ። ጆን ቴሪ ኣብ 2005 ነዚ ሽልማት ከም ዝተዓወተሉ ኣይርሳዕን። ብዘይካዚ ሊቨርፑል ንክልተ ተኸታታሊ ዓመት ነዚ ሽልማት ብተጻወትታ ብምውሳዳ ክብሪ ክትረክብ እያ። ዓሚ ነዚ ሽልማት ኣጥቃዓይ ሊቨርፑል መሓመድ ሳላሕ ከም ዝተዓወተሉ ዝፍለጥ እዩ። ሽልማት ብሉጽ ተጻዋታይን ብሉጽ መንእሰይ ተጻዋታይን ፕሪምየር ሊግ ኣብ መወዳእታ ናይዚ ወርሒ እዩ ክወሃብ። እሞ ዝኸበርኩም ተኸታተልቲ RBL ኢንተርቴይንመንት ምስ ተስፋልደት መብራህቱ ንሎሚ ዝኸኣኽለና እዩ። ኣብ ካልእ ኣጋጣሚ ብኻልእ ክንራኸብ ኢና። ሰሰናዩ።